مننت وتابخا أو دفعهم علل الحاسب يخص صدقتك ሰበር ዜና ጅግና ሰራዊት ትግራይ በወፍሪ አሉላ አባነጋዝ ጀመሮ በርቃው መጥቃዕትን መስተንክራዊ ወታደራዊ ስርሒትን ልዕሊ 10,000 ወታደራት ፋሽስቲ አቢ አሕመድ ሙታን ብምግባር አበይቲ መራሕቲ እቲ ፋሽስታዊ ሰራዊት ዝርከብዎም 3356 ተማሪኾም ኣለዉ ኣብዚ ዕውት ወፍሪ ጸላኢ ጥቀመሉ ዝነበረ ሙሉእ ወታደራዊ ዲፖን 144 ዝተፈላልያ ዓይነት መካይንን ኣብ ትሕቲ ቁጽጽር ሓየት ሰራዊት ትግራይ ዝወዓለ እንትኾን በዚ ድሙቕ ዓወታት ጅግና ሰራዊትና ደንበ ጸላኢ ሰለሎ ኣትይዎ ኣብ ከቢድ ራዕድን ምንጋዕን ከም ዝርከብ ወታደራዊ ወሃብ ቃል ሰራዊት ትግራይ ተጋድላይ ገብረ ጻድቃን ገሊጾም ወጋዕታ 11 ሰነ 2013 ዓመተ ምህረት ዝጀመረን ብጅግና ትግራዋይ አፍሪካዊ ጀነራል አሉላ አባነጋዝ ተሰየመን ወፍር ሓየት ሰራዊት ትግራይ ወታደራት ፋሽስቲ አቢ አሕመድ ብምድር ዓምን ሕራይ ገይሩ ብምድምሳስን መበል 1131 ክፍላተ ሰራዊት ሙሉእ ብሙሉእ እንተቃብጾም ከምኡውን ዝበዝሕ ክፋል መበል 24 ክፍለ ሰራዊትን ኣብቲ ውግእ ዝተሳተፈ ሓደ ብርጌድ ናይ መበል 20 ክፍለ ሰራዊትን ሙሉእ ብሙሉእ ተደምሲሶም እዮም ወታደራዊ ወሃብ ቃል ሰራዊት ትግራይ ተጋድላይ ገብረ ጻድቃን ከም ዝገልጽዎም ኣብዚ ድሙቕ ዓወት ሓየት ሰራዊትና ዝተመዝገበሉ ዕውት ወፍሪ ኣዘዝቲ መበል 2131 ክፍላተ ሰራዊት ዝርከብዎም ልዕሊ 10,000 ወታደራት ፋሽስቲ አብይ አሕመድ ሞይቶም ኣለዉ ብተወሳኺ ኮሎኔል ሁሴን ዝተባሃለ ኣዛዚ መበል 11 ክፍለ ሰራዊት ሓዊሱ 3356 ምሩኻት ኮይኖም እዮም እዚ ከምዚሉን ከሎ ኣብዚ መስተንክራዊ ጅግንነትን ድሙቕ ዓወትን ሓየት ሰራዊትና ዝተርኣየሉ ወፍሪ ከምቲ ኣዛዚ ሰራዊት ትግራይ ተጋድላይ ታደሰ ወረደም ዕጥቂ ጸላእትና ጽባሕ ከነዓጥቆ ኢና ዝበልዎም ሰፊሕ ዝኾነ ንብረት ኣብ ትሕቲ ቁጽጽር ውዒሉ ኣሎ በዚ መሰረት ጸላኢ ጥቀመሉ ዝነበረ ወታደራዊ ዲፖ ምስ ሙሉእ ወታደራዊ ናውቱ 14 መዳፍዕ 307 ዝዓይነቱ ሮኬት 720 ዝዓይነቱ ሞርታር 4382 ዝዓይነቱ ሞርታር 10 ዙ 23 61 ድሽቃ 300 ብሬን 200 ስናይፐር 409 ዓበይቲ ማእኽሎትን ኣናእሽተን ሬድዮ ርክባት ብዓሽሓ ዝቁጸሩ ክላሽናትን ጥያይትን ከምኡውን 144 ዝተፈላልያ ዓይነት መካይን ከም ዝተማረኸ እቶም ወሃብ ቃል ገሊጾም እዮም ብዘይካዚ ኣብዚ ወፍሪ 363 107 ዝዓይነቱ ሮኬትን 29 ዝተፈላልያ ዓይነት መካይንን ብሓየት ሰራዊትና ካብ ጥቕሚ ወፃእ ኮይነን ተባሪዐን እየን እዚ ብሽም አሉላ አባነጋ ዝጀመረ በርቃው መጥቃዕቲ ደስቂት ሰራዊትና እናበርትዕ ምስከደም አምባኽ ሰራዊት ፋሽስቱውን እዚ ኩሉ ሓይሉ ምስተደምሰሰም አፍ አርክብ ተባሂሉ 7 ክፍላተ ሰራዊት ባዕዳዊ ወራሪ ውልቀ መላኽ ኢሳያስ አፈወርቂ ናብ ከባቢ ተንቤን ዓብዪ ዓዲ ዝኣተወን ተኾነውን ንሱውን ኣብ ከቢድ ራዕድን ውጥረትን ከም ዝርከብ ወታደራዊ ወሃብ ቃል ሰራዊት ትግራይ ተጋዳላይ ገብረ ጻድቃን አፍሊጦም ጅግና ሰራዊት ትግራይ በወፍሪ አሉላ አባነጋዝ ጀመሮ በርቃው መጥቃዕትን መስተንክራዊ ወታደራዊ ስርሒትን ንጅግና ሰራዊትናን ህዝብናን ዓብዪ ፍናንን ሞራልን ኩርዓትን ዝፈጠረ እንትኾን ኣብ ደንበ ጸላእ ድማ ከቢድ ራዕዲ ጭንቅን ምንጋዕን ኣእትይሎ ማእኸላይ ወታደራዊ ኮማንድ ሰራዊት ትግራይ ኣብ ዝሕለፎ መልእኽቲ ኣታ ነቲ ብዝለዓለ ጅግንነት ኣብ ወፍሪ አሉላ አባነጋም ጽንዓትን ክብ ዝበለቶ ፋይነትን ተርኢ ዘለኻ ሕነ ህዝብኻ ትፈዲ ዘለኻን ሓየት ሰራዊትና እንኳዕ ደስ በለካ ብተርእዮ ዘለኻ ጅግንነት ድማ ብሽም ማእኸላይ ወታደራዊ ኮማንድ ምስጋናና እንትነቕርበልካ እዚ ጅግንነትካ ኣጠናኺርካ ከም እትቕጽለሉ ብምትእማን እዩ ምስ በለም ፍልፍል ጅግንነትን ጽንዓትን ዝኾንካ ወረጃ ህዝብና ነዚ ወፍርዚ ብዝለዓለ ደረጃ ክዕወት ዝገበርካዮም ኩለ መዳዊ ተሳትፎም ማእኸላይ ወታደራዊ ኮማንድ ሰራዊት ትግራይ ዕዙዝ ምስጋናና እንትነቕርበልካ ንቅድሚቱውን እዚ ተሳትፎኻ ኣጠናኺርካ ከም እትቕጽለሉ ብምትእምማን ጸላኢ
بعبي مورالاي ودقت فقدو يبتاتن سلازلو كم تلمود خساداتن شنطروتات كان عصيخا زتبتاتن صلاقي كتقرم بزي اغاط امزي صاويتنا نقرب يلولو بتوسخي وتحدراوي وهاب قال سراوي تግራይ ተጋርላይ ገብረ ጻድቃን ወፍሪ አሉላ አባነጋ ሕዝውን ተጠናኺሩ ከም ዝቀጸለን ምዕባለታት እና ተኸታተሉን ህዝብና ከም ዘፍልጡን ገሊጾም ኣለው ዝኸበርኩም ተመልከትና ንሕና ውን በቲ ተረኺቡ ዘለዓወት ነቲ ሓየት ሰራዊትና ንህዝብናን ንፈተውትናን ደገፍትናን እንኳዕ ደስበለኩም ደስበለና ንበል ሓለዋትና ንድሕንነትና ንብቅልጽምና ትግራይ ትስዕር
وروا زبانا ورج هذي سكالو دموغي تاريخنا ودموغي وحبرنا زي حاسس بزلولو حلواتنا دحننتنا بقلص أمن قلزمنا بيطوى بحيلي من قد نسحيطن عنا صغروا